سلام تعنا هبلي كرات ملكتي لك ساعات شد شغينو زيناتات حزنا قريبنا لنا بالزيناتات أبراهام فسام قدما منستر أبي أحمد مسدتنياتات سوريا معدي رمضان إفطار مكفالهم قليصهم ثم قدما منستر أب محبراوي ميديا قصهم أب زم حلالفو ملغتي ناب إثيوبيا مزيوم مس زتسللو تمزابلت سوريا وغنات معد رمضان إفطار تخافي ليلهم اتي قطامي أب صباح معلتات إسلام أب حقوتاتنا ناي نبي محمد سعوة قربا أزمادوم صحاباتاتن تقبلهم زت أنا قدلو عن صبارق تاريخ زخاخرنا يلوم بزي تاريخ كم زقر كل حزبنا بفلاي دما استصقم مناسيات استمزاولون أب قدنا ودقو أحوات امنتاتنان سبعونتنان تقرأت كجبر اللوم ندلي نايلوم إذا خناتات كم لمد لمو خنة صباح مس حاجرات أسلمنا خنة كالوت حزبتات بحونت بفقرن بسلامن نمنبار زلنا صنع امنتن دليتن زت أناقريون تبلو ملختي أم حلالي فملهم أبز تفعلوا كابتات زهاجر زرعيو مزراك سلام وانوي كونتات بمفتاشن بمزنعن مفتحت أمتايبكا مسرح كم زدلي ريتو نقلقالو زينا إثيوبيا زهاو مهورات يونيفرسيتي حارومايا قليصهم يبرها بادي توسخلوهم أب وانو كونتات تديبهم مس قلقالو زينا إثيوبيا زانحيت سقبرو مهورات يونيفرسيتي حارومايا تنحنحتي بارتتات كاب نابتفات زوستد من قدي كعقابو يقبايلهم هون يلنبت نيتا እንዳተቃላይ እንደ ህዝብ حزي زلنا الخناتات كم هزب سخن مبال زدلي مرقق عن زتن سعراي حساب امتخانا بقدميت مقعزر ليلو جزي سلازخونا بتنكا نقعزر له كخون اللويلة يحسب هزبي كونتات بزسخنا منفس بمرأي سقامات بزتك فتح كم زلوون وسيخم يقلصو زيشاقر لاي كلهم برفز አለው أبزا هاجر كل علامة اللوو حزبتات كلهم حتو يتونا اللووم استوصونا حيلتات بوليتيكا تراي إذا هاجر كان ولك نبرتهم زحسوا لوان بس إحنا لنا بزد ما حزبي نابز دلي وعلامة سليفهم حزب مس حزبي يبالعو إذا نجر دو كبل اللووم أبتي يونيفرسيتي مهور تاريخ زخونو دكتور رتا أقوما بوغنم حيلتات بوليتيكا كابولك هاجراوي ربحا كقدمون أب منغوز بتاعت الأقام كي يفتر كتنقعو اللووم يبلو بطربيزا زوريا من نقاقر أب زوريا طربيزا مزراب أب هاجرنا هول جزي استلمدا ناب سلطان زمت بحيليو بلزب أي تلمدان سلزي بزيز تلعالة إيو حزبي زقودا كونس انت فتر ببهلاو من قد مفتح كم زقبع زحبرو دكتور رتا تساقمات الناتر آيو زلو بحزب زي كونس ببوليتيكانيات مخانو تأمتا يرليو يبلو حزب عند حزب ماچيوم جزي بيهون حزبي كم حزبي بسلام حبيرنا نبري أب استفلالي خوابتات أب إثيوبيا زركب حبرتسب بحبارنا نبري حال حاليفكا قونت خلي جن نزي زفتحلو من قد اللو سلزي بهلاو من قدتات تنتكملو زحشيو أبزها جرز ركبوا مرة خبت مع خناتون ميزانا وحبريتا بمقرب كبرتات حبرت حزبتات كتناخرو كم زقبا اتوم مهورات قليصهم زيغاتات أب زكايد هاجراوي مرتا نقوح تساتفو خقبرو كم زقبا قدما ميستر أبي أحمد أغنزيبهم أب وان مرتا زيغاتات بستفالي منقدتات تساتفو كرقاقتو كم زغلو توم قدما ميستر أبريهم اللوم كارد وسيدوم سلاماوي منقدي نممراز نمعلوم كامد لو حليفهم أب سيفيك محبرات بمتاو كيد مرتا قلسن تأمان نكخون نايب علوم أستوازو كبركتو تسويتي قبر اللوم يلوم زيغاتات أب أوهاوا كاردي غوسغواس مرتا بزملكتن كيدي أوهاوا دمسن زبالو قديات قوزصر كقبرو كم زخلوين أغنزيبهم اللوم مس حيلتات صتا بمخان أب قدمن دهرن مرتا كقاتمو زخلو غوانصتات نمتراف تساتفو حبرتسب زيتك كأقده كم زلوو توم قدماي منستر أب محبراو ميديا فيسبوك قصهم صحيفو مرلوم اوان مزغبا مرستي منوحو قبو مخانو غلا نبرتي አዲስ አበባ ገሊጾም بستفالو مخنياتات كارد مرصا زيوصو زيغاتات ابتي زتوسخ اوان كارد مرص عينت كوصو كم زغباون حبيرملوم ريبورترنا واللين تامر ايتوتوم نبرتي ات اخاخيبلو حبيرنا نكتاتل
ሀገራዊ ምርጫ ላይ ከሚሳተፉ ተፎካካሪ ብዙ ሰዎች ሀሳብ ነበረ መራዘሙ ብዛዕባ እዋን ምንዋሕ ምዝገባ መረፅቲ ሓሳብ ብዙሓት ሰባት ይነይሩ ብዝተፈላለየ ምክንያት ካርዲ መረፅቲ ዘየውፅኡ ዘይተመዝገቡ ክህልው ስለ ዝኽእሉ እዋን ምዝገባ ምንውሑ ጽቡቕ እዩ የምርጫ ካርዱን እየያዘ አልነበረም ካርዲ መረፃ ብዙሕ ሰብ ኣይወሰደን ነይሩ ይኹን እምበር ኣብ መወዳእታ መዓልትታት ኣብ ጣብያታት መረፃ ምጭንናቕ ነይሩ እዩ እዋን ምዝገባ ምንውሑ ጽቡቕ እዩ ያው ምርጫ ካርድ መውጣት ማለት ሀገርንና ህዝብን የሚያስተዳድር መንግስት ካርዲ መራፃይነት ምውፃእ ማለት ሃገርን ህዝብን ዘመሓደር መንግስትን ምምራፅ ስለ ዘኽእለኒ በእዋነይ ካርዲ መራፃይነት ሒዘለኹ የፈለኩትን ድርጅት ለኔ ይጠቅመኛል ለሀገር ለወገኔ ይጠቅመኛል የሚለው ዝደለኽዎ ፓርቲ ንሃገርን ንዓይኒ ይጠቕመኒ እዩ ዝብሎ ምምራፅ ዝኽእል ካርዲ ብኢደይ እንተሃልዩኒ እዩ ካብ ስቕ መፍትሒ የለን ብምዝራብ ለውጢ ዝመጽእ ምዝራብ ማለት ድማ ንዓይ ብካርዲ እዩ መራጩ የሚፈልገውን መራፃይ ህዝቢ ዝደለዩ ፓርቲ ይኹን ውልቀ ሰብ ምምራፅ ዝኽእል ተመዝጊቡ ካርዲ መራፃይነት እንተሒዙ እዩ ስለዚ በሃገርና ንኮቪድ-19 ተወሲኹ ገለ ዘይምርግጋእ ኣሎ እዩ እዋን ምዝገባ መረፅቲ ምንውሑ እቲ ህዝቢ ዕድል ረኺቡ ተመዝጊቡ ካርዲ መራፃይነት ብምሓዝ ብርክዝ ዝበለ ህዝቢ ተሳተፈሉ መረፃ ንምግባር ሕብረተሰብ ካርዲ ክሕዝ ስለ ዘለዎ እዋን ምዝገባ ምንውሑ ብርክዝ ዝበለ ረብሓ ኣለዎ ብዙ ሰው ያልባሳለሰ ነው ለግንዛቤ ጥረት እና አንዳንድ ችግሮች ስላሉ ብዙሕ ሰብ ሕጽረት ግንዛቤ ስለ ዘለዎን ብኻልኦት ምክንያታትን ካርዲ ዘይወሰዱ ስለ ዘለው እዋን ምዝገባ ምንውሑ ጉቡይ ክሳብ ሕዚ ካርዲ ዘይወሰዱ ሰባት ካርዲ ብምውሳድ ዘመሓድሮም መንግስቲ ንሃገር ንቕድሚት ዝወስድ ክመርጹ ኣለዎም ይብል ዝኾነ ሰብ ንዘይመረጾ መንግስቲ ክነቅፍ ኣይኽእልኒ ስለዚ ኩሉ ሰብ ካርዲ መራፃይነት ክሕዝ ኣለዎ ማንኛውም ሰው የምርጫ ካርዱን ወስዶ ዝኾነ ሰብ ካርዲ መራፃይነት ክወስድን ዘመሓድሮ መንግስቲ ክመርጽ ኣለዎ ባዕልና ኣመሓደርትና እንተዘይመሪፅና መን እዩ ኣብ ክንዳና ዝመርፀልና ናይ ባዕልና መንግስቲ ስለ ዝኾነ ንመርፅ ካርዲ ወሲድና ምምራፅ ግቡእና እዩ መን ከም ዘመሓድረና ክንውስን ይግባእ ተራዘመችውን ጊዜ ተጠቅሞ እዚ ተናዊሑ ዘሎ እዋን ምዝገባ ተጠቂሞም ዘይተመዝገቡን ካርዲ ዘይወሰዱን ወገናት ነቲ እዋን ተጠቂሞም ካርዲ ክወስዱ ይግባእ ኣብ ዕብየት ከተማታት ይኹን ኣብቲ ከተማ ዝነብሩ ማሕበረሰብ ተሳትፎ ፖለቲካ ትሑት ምዃኑ ተናሓናሕቲ ውድባት ፖለቲካ ገሊፆም ኣብ ኢትዮጵያ ካብ ዝርከቡ 2,000 ከተማታት ብተወሳኺ ኣብ ዝመፁ 10 ዓመታት ቁፅሪ ከተማታት ብዕፅፊ ንምዕባይ ስራሕ ምህላውን ተገሊፆም እቶም ውድባት ፖለቲካ መሰረተ ልምዓትን ከተማነትን ኣብ ዝብል ሓሳብ ክትኣካይዶም ንፀብፃብ ኣቤል ሙሉጌታ ኣባዲ ደመቀ ንሻድሻይ ሃገራዊ ምርጫ መሰረተ ልምዓትን ከተማነትን ብዝብል ሓሳብ ውድባት ፖለቲካ ክትኣካይዶም ኣብቲ ዝተሳለጠ ክትዕ ቶም ተናሓንሕቲ ውድባት ፖለቲካ ኣብ ከተማ ዝረኣዩ ፀገማት ዝበልዎም አልዒሎም እዮም ከተሞች 60% የሀገሪቱን ኢኮኖሚ የሚመነጭባቸው ማዕከላት መሆናቸው እየታወቀ ከተማታት ናይታ ሃገር 60% ቁጠባ ዝፍልፍለሎም ማዕከላት ምዃኖም እናተፈለጠ በግብርና ዝምራሕ ቁጠባ ምኽታልና ይህወደገ ከተማታት ናረስዑ ይነይሩ ከተማታት ፖለቲካዊ ውክልና የብሎምን ተረስዖም እዮም ብዓልየትን ብብሔርን ዝተመስረተ መንግስቲ ስለ ዝኾነ ብሽሞኛ ካድረ ይምርሑ ነይሮም እምበር ብተወከልትቶም ከተማታት ኣይምርሑን ነይሮም ካብዚ ብዝተለዓለ ብንጽጽር ዝሕሸ ዝበሃል ዝነበረ መረፃ 97 ይነይሩ ነባሪ ከተማ አዲስ አበባ ብዓልየት ንዝምራሕ ይህወደግ መልሲ ሂቡ እዩ 100 ብ100 ይህወደግ ከም ዘይደሊ ኣረጋጊጽ እዩ ለሙን እንትኾነ ወራሲ ይህወደግ ብልጽግና እንትኾን ዝኽተሎ ዘሎ መንገዲ ካብኡ ዝተፈለየ ኣይኮነን በመንግስት ይዞታ ስር ባሉት የመሰረተ ልማት ተቋማት ውስጥ የግል ባለ ሀብቶች ተሳስሮ ኣብ ትሕቲ ቁፅፅር መንግስቲ ዝርከቡ ትካላት መሰረተ ልምዓት ውሽጢ ተሳትፎ ውልቀ ሰብ ሃፍቲ ንኽህልዎም ናብ ውልቀ ናይ ምዝዋር ስራሕቲ እናተሰርሐ ይርከብ ንኢትዮጵያውያን ሰብ ሙያታት መሃንዲሳትን ካልኦትን ሓገዝ ብምግባር ናይ ሃገር ዓቕሚ ዲዛይንን ኮንስትራክሽንን ስልጠና ብምሃብ نهانت سينا مسرة المعاتات أبا كل كفلي حجر بزتمتعطن ملكو نمسفح زخل ميلا كن ختلينا حدش مسرة المعاتات كام مجمار جوني زيز أنحو مسرة المعاتات أخل كنكنن سجنا نخرخبو نجبرينا ኣብ ከተማታት ግዕዚናን ብልሹ አሰራርሓታትን ከም ዘለው ድማ እቶም ተንሓንሕቲ ውድባት ኣብ ዘካይድዎ ክትዕ አልዒሎም እዮም የከተማ ልማታችን በዝርዝር ስናየው ልምዓት ከተማና ብዝርዝር እንትንሪኦ መሬት ከተማ ተሓሕዛን መምሕዳርን በአዋጅ ሊዝን ብሕገ መንግስትን ብስርዓት መሬት ተሓሕዛ ዝተመዝገበ ብምዃኑ ንዝሕሸ ዕብየት ከተማን ንብልሹ አሰራርሓን እንቅፋት ክኸውን ካብ ምጽንሑ ንላዕሊ
ንምስፍሕፋሕ ከተማ መሰረተ ሓሳብ ከይኮነስ ብተግባር እውን ዘይተረዶን ኣብ መንጎ ከተማን ገጠርን ጽቡቕ ምትእስሳር ዘይፈጠረን ኣብ ህንጸት ፓርክን መኽዝንን ዝተወሰነ ፖሊሲ እዩ ምባል ይካል 2 ሚሊዮን ዘይት ተገኛላችሁ በኮንትሮባንዶች 2 ሚሊዮን ዘይቲ ኣብ ትሕቲ ኮንትሮባንዲስት ተረኺቡ ኢልኩም እቲ ብዘይ ሕጋዊ ኣገባብ ዘይቲ ዝሓበአን ዘህደመን ውልቀ ሰብ ኣበየሎ ንምንታይ ብሕግን ትሕተት ዘይንሪኦ ለምኮ ናይ ከተማ ሰባት ሓመድን ዕንፀይቲ እዮም እናበልዑ ዝነብሩ ዘለዉ እዚ ጠጠው ንምባል ዝፀዓረ ሓደ ምምሕዳር የለን ካብ ጣብያ ክሳብ ወረዳ ካብ ወረዳ ክሳብ ዞባ ካብ ዞባ ክሳብ ክልል ካብ ክልል ክሳብ ፌደራል ዘሎ ብግዕ ዚና ዝተበላሸወ እዩ ኣብ ከተማታትና እዚ ሰሪሕና ኢና እንብሎ ንህዝቢ ነቕርቦ ነገር እንታይ እዩ ዘሎ ኣብቲ ዝተኻየደ ክትዕ መድረኽ ዝተረኸባ ተወካሊት ውድብ ብልጽግና ውድበን ዝተፈላለዩ መሰረተ ልምዓታት ብምውጋን ዝሰርሖም ዘለዉ ስራሕትታት ዝሓበራ እንትኾና ኣብ ከተማታት ድማ ዝተፈላለዩ ስራሕትታት መሰረተ ልምዓት እናሰርሐ ምዃኑ ሓቢረን እየን ለበርካታ ዓመታት የተጓተቱ ሐዋሳ ሀገረ ማርያም አዘዞ ጎርጎራን ጨምሮ ንብዙሕ ዓመታት ዝተጓተቱ ሐዋሳ ሀገረ ማርያም አዘዞ ጎርጎራን ሓዊሱ 26 ናይ መንገዲ ፕሮጀክትታት ተፈጺሞም እዮም ንብዙሕ ዓመታት ሕቶ ህዝቢ ክንምልሰሎም ዘይከኣልና ፕሮጀክትታት ማይ ኣብ ጎንደር ሬዳዋን ሐዋሳን ክፍጸሙ ጌርና ኢና መዕርፎ ነፈርቲ ተርሚናል ቦሌ ኣየር መንገድ ሓዊሱ ብዙሓት ህንጻታት ተሃኒጾም እዮም ኮይሻን ግድብ ህዳሴን ተጠናኺሮም ቀጺሎም እዮም ኣብ ልዕሊ ዓብይ ግድብ ህዳሴ ዝተወሰደ ስጉምቲ መአረምታ ውድብና ብልጽግና ንልምዓት ሃገር ዘለዎ ቆራጽነት ንጸላ ይኾነ ንፈታዊ ዘረጋገጸሉ እዩ እዚ ዓወት ናይ ኢትዮጵያውያን ዓወት እዩ እዚ ድማ ኩላትና ክንሕልዎ ዝግበአና ጉዳይ ምዃኑ ከዘኻኽር ይደሊ ኣብ ሃገርና ኢትዮጵያ ኣብ ከተማ ዝነብር 24 ሚእታዊ እንትትከውን በብዓመት 1 ሚእታዊ ናብ ከተማነት እናተለወጠ ስለ ዝኸይድ ኣብ ውሽጢ 10 ዓመት ሓደ ኣብ ርእሲ 3 ወይ ድማ 75 ሚእታዊ ህዝብና ኣብ ከተማ ይነብር ተባሂሉ እዩ ትጽቢት ዝግበረሉ ኣብዚ ሕዚ ሰዓት ዘሎ ቁጽሪ ከተማታት 2000 እንትትከውን ድሕሪ 10 ዓመት ልዕሊ 4000 ከም ዝኸውን ይግመት እዩ ብልጽግና ናይ ከተማታት ዕቤት ብፍላይ ምስ ከባቢኦም ተኣሳሲሮም ንኽዓብዩ ዝተዋደደ ፕላን ከተማ ብምድላው ኣብ ምትግባር ይርከብ ፈጠራ ስራሕ ዕድል ኣብ ከተማታት ድማ ኣብቲ መድረኽ ብሰፊሑ ክትዕ ተገይሩሉ እዩ ብመራጻይነት ንምምዝጋብ ዘብቅዑ መዐቀነታት ኢትዮጵያዊ ዜጋ እንተኾይኑ ኣብ ዕለት ምዝገባ ዕድሚኡ 18 ዓመትን ልዕሊኡን እንተኾይኑ ኣብቲ መረጻ ክልል እንተወሓደ 6 ወርሒ እንተነይሩ ብመራጻይነት ክምዝገብ ይኽእል እዩ ብመራጻይነት ንምምዝጋብ ዘየብቅዑ መዐቀነታት ብምኽንያት ሕማም ኣእምሮ ዓቕሚ ምውሳን ዘይብሉ ምዃኑ ስልጣን ብዘለዎ ኣካል ወይ ከዓ ብቑዕ መረዳእታ ዝቐረበሉ መሰል ምምራጹ ብሕጊ ወይ ከዓ ብመሰረት ግቡእነት ዘለዎ ውሳነ ቤት ፍርዲ ዝተገደበ ሰብ ብመራጻይነት ኣይምዝገብን ካልኣይ ዙር ክታበት ኮቪድ-19 ንምጅማር ዘኽእል ምድላው ይግበር ከም ዘሎ ሚኒስትር ዴታ ሚኒስትር ጥዕና ወይዘሮ ሳህረላ ዓብዱላሂ ኣፍሊጠን ክታበት ኣስትራዜኒካ ሲኖፋርምን ካብ መፈለምታ ወርሒ መጋቢት ጀሚሩ ቀዳማይ ዙር መሃብ ምጅማሩ ይዝከር እተን ሚኒስትር ዴታ ከም ዝበልኦ 5.5 ሚሊዮን መጠን ዘለዎ ክታበት ካብ ለገስቲ ሃገራት كأتو يزبل تسبيتلهم بمسرة زيك صور حدار كتشان 14 عام تمرت 20 مليون كتابات ناب إثيوبيا نمتاو تلمي بمحازي سرح الليلن أبا قدم يزور 470 شيخ زيقاتات كتابة موسادوم منستر تعنا زوصو حبرتا يردم أو إثيوبيا كساب حزي ات كتابات كابزو صدو السبات زقات أمس أقم تعنا كمزي اللون تزاربا منستر تعنا تمالي أب زوجو صبتاب 24 ساعات أو 5595 مرمرة لابراتوري زكايدن تقون 841 سبات فيروس كورونا كم استرقبهم حبير لهم بخال مداي دما 750 كابت حمام حاوي ملهم
ኣብቲ ዝወፀ ፀብጻብ 24 ሰዓታት 19 ሰባት ህይወቶም ዝሰኣኑ እንትኸውን ብድምር ክሳብ ሕዚ ብሰንኪ ዝለበዳ ሕማም ቫይረስ ኮሮና 3570 ሰባት ህይወቶም ስኢኖም ኣለዉ። ስለዚ ክቡራት ተመልከቲ ኣብ ጉዳይ ኮሮና ዕሽሽ ኣይንበል፣ ብፍላይ ኣብ ቅንያት ዕዳጋ ዘሎ ምጭንናቕ ሰባት ጥንቃቐ ንሕይል፣ ንህይወትናን ንህይወት ወገናትናን ክብሪ ንሃብ ክንብል ንፈቱም። ኣብ ኢትዮጵያ ሓዱሽ መመርመሪ ኪት ኮቪድ-19 ምፍራይ ተጀሚሩ። ኣብ ኢንስቲትዩት ምርምር ኣርማወር ሃንሰን ክፈሪ ዝጀመረ ሓዱሽ መመርመሪ ኪት ኮቪድ-19 ኣብዚ ሃገር እናበፅሐ ዘሎ ፀቕጢ ንምንካይ ከም ዝሕግዝ ተገሊጹ። ንፀብጻብ ግልጋሎት ዜና ኢትዮጵያ ይብራህ ኣባዲ። ኢንስቲትዩት ምርምር ኣርማን ሃውር ሃንሰን ምስ ዩኒቨርሲቲ ሳይንስ ኣሜሪካ ብምትሕብባር ኪት መመርመሪ ኮቪድ-19 ብዕውት ኩነታት ኣብ ውሽጢ ሃገር ከም ዘፍረየ ገሊጹ። እቲ ኪት ብሰለስተ መንገዲ እቲ ቫይረስ ንምምርማር ከም ዘኽእል ኣብ ከይዲ ምፍራይ እቲ መሳርሒ ዝተሳተፉ ተመራማሪ እቲ ኢንስቲትዩት ዶክተር ተስፋይ ገላናው ገሊጾም። ብዙ ሳምፕልን አንድ ጊዜ ፕሮሰስ ማድረግ ስለሚችል ብዙሕ ምርኣይ ብሓደ ግዜ ምክያድ ስለ ዘይከኣል ሰባት ሓሚሞም ኮነ ድሒኖም ብፍላይ እቲ ሕማም ምልክት እንተሪእና ድሕሪ 2 ሰሙን ዘለው ከፍልጥ ይኽእል። ሞለኪላር ቴስት ዝተባሃለ ድሕሪ 1 ሰሙን ዝንከይ ይኸውን። እዚ እንትኾን ምልክት ዋላ እንተርኣየ ምርመራ ኣብ ዝካየደሉ ግዜ ናጻ ክበሃል ይኽእል። እዚ መመርመሪ ነዚ ዝጠቅም እዩ። ዶክተር ተስፋዬ እቲ መመርመሪ ኪት ስኬት ዝብል ስም ከም ዝተውሃበ እውን ሓቢሮም። ዋነኛነት ግን ከደም ብቐንዲ ግን ካብ ደም ናብ 5 ሲሲ ዝኾን ቀዲሕና ባእታ ብምውፃእና ንጥቀም። 3 ዓይነት ጥማዕ እዩ ዝጥቀም ሴረም እንትፍታፍን ካብ ኢድ ዝውሰድን እዩ ዝጥቀም። እቲ መሳርሒ ምልክት ቫይረስ ዘርኣየ ኾነ ዘይረኣየ ሰባት ንምርማርን ንምፍላይን የኽእል ዝበሉ እንትኾኑ ምርመራ ብቐንዲ ካብ ደም እንትፍታፍን ፈሳሲ ፍንጫን ብምውሳድ ዝሰርሕ እዩ እውን ይብሉ ምክትል ዋና ዳይሬክተር እቲ ኢንስቲትዩት ዶክተር አለምሰገድ አብዲሳ። ይሄ የመመርመሪያ መሳሪያ በሰውነት ውስጥ የሚገኝን እዚ መመርመሪ መሳርሒ ኣብ ውሽጢ ሰውነት ዝርከብ አንቲቦዲ ዝበሃል ሰውነት ሕማም ንምክልኻል ዘፈልፍሎም ባእታ ምምርማር ዘኽእል እዩ። ስለዚ ኣብ እዋን ኮቪድ ሓደ ክንደየናይ ዝርግሐ ከም ዘሎ ዘፍልጥ መሳርሒ እዩ። እቲ ኪት ካብ ኮቪድ-19 ብተወሳኺ ካልኦት ተመሓላለፍቲ ሕማማት ንምርማር እውን ዝውዕል ምዃኑ ይገልጹ ዶክተር አለምሰገድ። ለመመርመሪያ የምንጠቀመው 2 አይነት ነው። ኮቪድን ንመመርመሪ ንጥቀሞ 2 ዓይነት እዩ። ሓደ ካብ ዓንቀር ዝውሰድ ጽማዕ ብምጥቃም ንምርምር ቫይረስ እዩ ዝልክዕ። ብተወሳኺ እቲ ዝፈረየ መጠን አንቲቦዲ ንምልካዕ ስለ ዘኽእል እንምርምረሉ መሳርሒ እውን እዩ። ብተወሳኺ እቲ መሳርሒ ኣብ ሃገር ክፈርም ምኽኣሉ ሸርፊ ወጻኢ ብምትራፍ ከም ዝሕግዝ ብዓውዲ ሕክምና ዓቕሚ እቲ ሃገር ከም ዝዕቢ እውን ተገሊጹ። ዳይሬክተር ምምሕዳር ፍልጠት ስርዓት ምርመራ ኢንስቲትዩት ኣርማወር ሃንሰን ዶክተር ምላቱ ብሩ መመርመሪ ኪት ብሓዱሽ መልክዕ ክፈሪ ምኽኣሉ ተጠቃዓይ ሕብረተሰብ ኣብ ሓፂር ግዜ ንምፍላጥ ከም ዘኽእል ገሊጾም ኣለዉ። አሁን እየተሰጠ ያለው የመመርመሪያ ዘዴ በሀገራችን ላይ ያለውን ትክክለኛ የሆነውን የኮቪድን ስርጭት ያሳያል ብለን አናምንም። ምክንያቱም በየቀኑ የሚመረመሩት የሰዎች ቁጥር አሃዝም ስናየው በጣም አነስተኛ ስለሆነ ሕዚ ዝስርሐሉ ዘሎ ሜላ መመርመሪ ኣብ ሃገርና ዘሎ መስፍሕፋሕ ኮቪድ ብትክክል የርእዩ ኢልና ኣይንኣምንን። ምክንያቱ ድማ በብመዓልቱ ዝምርመሩ ሰባት እንተሪእና ቁፅሮም ትሑት እዩ። በአንጻር እዚ ብትካልና ዝምረት ዘሎ እስካት ወይ ድማ መመርመሪ ኪት አንቲቦዲ ቴስት ኪት ኢና ንብሎ። እዚ እንታይ ማለት እዩ? ቅድሚ ሕዚ ዝነበረ መመርመሪ መሳርሒ ሞለኪላር ቴስቲክ እዩ። ኣብዚ ሕዚ ብምትሕባር ብኦርጋን ሄልዚ ኤንድ ሳይንስ ሶፊስቲገር ብዝምረት ዘሎ ፍርያት ሓደ ሰብ እቲ ቫይረስ ናብ ሰብነቱ እንተኣቱ ነቲ ቫይረስ ንምክልኻል ሰብነቱ ዘፈልፍሎ ፈሳሲ ነገር ዘመላኽት መሳርሒ እዩ። እዚ መሳርሒ ብቐሊል ወጻኢ ምፍራይ ዝከኣል መሳርሒ እዩ። ብተወሳኺ ድማ ብቐሊል መንገዲ ናብ ኩሉ ምብፃሕ ዝከኣል መሳርሒ እዩ። በአንጻር እዚ ዝጥቃዕ ሕብረተሰብ ኣብ ዝሓፀረ እዋን ንምርኣይ ዓብዪ ግደ ዘሎ መሳርሒ እዩ። ከይዲ ምርመራ ካብ 6 ክሳብ 8 ወርሒ ከም ዝወሰደ ዝሓበሩ ዶክተር ሙላቱ እቲ ግልጋሎት ንምዕባይ ናይ ምይይጥ መድረክ ተዳልዩ ከም ዝነበረ እውን ገሊጾም ኣለዉ። ይህንን ምርት ማምራት ወይም ፈጠራውን ማምጣት አንድ ነገር ሆኖ የተፈጠረውን ፈጠራ ግን በሀገሪቱ ውስጥ ተጠቃሚነቱን ለማስፋት የተለያዩ አጋር ኃይሎች
ተሳታፊነት በጣም አስፈላጊ ነው። እዚ ፍርያት ምፍራይን ምምጻእን ሓደ ነገር ኮይኑ እቲ ዝተፈጠረ ግና ኣብ ውሽጢ ዓዲ ተገልጋላይነቱ ንምስፋሕ ናይ ዝተፈላለዩ ኣካላት ግደ ወሳኒ እዩ። ነዚ ድማ ኣብ ዝሓለፈ ናይ ምይይጥ መድረኽ ኣሳሊጥና ኢና። መንግስቲ ፈጠራ ውሽጢ ዓዲ ዘበረታትዕ ስለ ዝኾነ እዚ ፈጠራ ቀሊል ውፅኢት እዩ ኢልና ስለ ዘይንኣምን ንኻልኦት ንምልዕዓል ዓብዪ ግደ ስለ ዝህልዎ መንግስቲ ሓገዝ ክገብር ይግብኦ። ካልኦት መዳርግቲ ኣካላት ድማ እዚ ኣብ ምስፍሕፋሕ ሓገዝ ከበርክቱ ይግብኦም። ሰዓብቲ እምነት ክርስትና በዓል ትንሳኤ ሓደ ሰሙን እንትተርፎ ዝጅመር ሰሙነ ሕማማት ብሰዓብቲ ክርስትና የቕሬታን ፍቕርን ብተግባር ዝግለጸሉ እዩ ተባሂሉ ብመሰረት እዚ ድማ ሰዓብቲ እምነት ካብ ሎማዓንቲ ጀሚሩ ክሳብ ዓርቢ ስቕለት ኣብ ዘለዋ መዓልትታት ኣብ ኣብያተ ክርስቲያን ብምትእኻብ ብጾምን ጸሎትን ንፈጣሪኡ ዝልምነሉ እዩ። ስለዚ እውን እዚ ሰሙን እዚ የቕሬታን ምትሕሳብን ዝስበኸሉ ክኸውን ከም ዝግባእ ሰዓብቲ እምነት የረዱም። ፋሲካ ኣያሌው ኣብዚ ጠሚታ ዘዋርቶ ትሕዝተሎም በሪዩ ብርሃነ ከም ስዕብ ካቅርባ እዩ። ኣብ ናይ መወዳእታ ሰሙን ዓብዪ ጾም ወይ ድማ ጾም 40 ሰንበት ዝካየድ በዓል ሆሳዕና ምሕረትን ሰላምን ካብ ፈጣሪ ዝልመነሉ ይብሉ ሊቃውንቲ ሃይማኖት። ሰዓብቲ እምነት ክርስትና እውን ብንግሆ ናብ ቤተ ክርስቲያን ኣምሪሖም ብዝተፈላለየ ስነ ስርዓት የኽብርዎ። ካብዚ ብምቕጻል ድማ ክሳብ በዓል ትንሳኤ ዘሎ ሰሙነ ሕማማት ብዝተፈላለዩ ሃይማኖታዊ ስነ ስርዓት እናተኸበረ ይቕኒ። ንደቂ ሰባት ካብ መቑረንቲ ሓጢኣት ንምንጋፍ ኢየሱስ ክርስቶስ መከራ ዝተቐበለሉ ከም ዝኾነ ብኣስተምህሮ ሃይማኖት ዝግለጽ ሰሙነ ሕማማት ህዝበ ክርስቲያን ድማ ኣብ ኣብያተ ክርስቲያን ተረኺቡ ብንስሓ የሕልፍዎ። ኣብ ቤተ ክርስቲያን ኦርቶዶክስ ተዋህዶ ኢትዮጵያ ዋና ሓላፊ መምርሒ ምውዳብ ኣብያተ ትምህርቲ ሰንበት ዝኾኑ መምህር ዕንቁ ባሕሪ ተኸስተ ምክንያት እዚ ኩሉ ምሕረት ከም ዝኾነ የረድኡ። የሰው ልጅ የመጣበት ዓላማ ዋናው ይሄ አሁን የምታዩት ነገ በቀራኒዮ አደባባይ በመስቀል ላይ የሚሰቀል ነው ብሎ ወዲ ሰብ ዝመጸሉ ቀንዲ ዓላማ እዚ ሕዚ ትርእይዎ ጽባሕ ኣብ ቀራኒዮ ኣብ አደባባይ ኣብ መስቀል ዝስቀል እዩ ኢሉ ስጋ ደሞ ባሪኹ ቀዲሱ ለዊጡን ፈቲሑን ዝሃበሉ ዕለት ብምዃኑ ስቕለት ድማ ጌታና መድኃኒትና ኢየሱስ ክርስቶስ ዓለም ንኸድሕን ዝተሰቐለሉ ብምዃኑ ኣብ መወዳእታ ብነቢያትን ብቅድሳትን ዝተነገረን ብመጽሓፍቲ ዝተተንበየን ነገር ኩሉ ተፈጺሙ። ብዛዕባ ጌታና ብዛዕባ መድኃኒትና ኢየሱስ ክርስቶስ ተነገረ ተዛዚሙ እዚ ኩሉ ዝኾነ ግና ኣዳም ንምድሓኒ ብስቓይ ጭንቀትን ባርነትን ዝነበረ ህዝቢ ናጻ ንምውፃኢ ጌታና መድኃኒትና ኢየሱስ ክርስቶስ ንሞት ስዒሩ ዝተሰአሉ ዝተሰቐለሉ ዕለት ብምዃኑ በዚ ብርኪ እዚ ኢና ነኽብሮ። ኣብዚ ቅንያት እዚ ህዝበ ክርስቲያን ተምሳሌትነት ፍቕርን የቕሬታን ክርስቶስ ኣብ ውሽጡ ከስርጽን ከምኡውን ኣስተምህሮ ሃይማኖቱ ዝእዝዞም ትእዛዛት ኣብ ሰሙነ ሕማማት ጥራሕ ከይኮነስ ኣብ ዕለታዊ ህይወቱ ክፍጽሞምን ከም ዝግባእ የዘኻኽሩ እቶም መምህር። ልብሽ ሌላ ስራሽ ሌላ ከሆነ ክርስቶስ በዚህ የሚደለል አይደለም። እኛን የፈጠረ አምላክ ነው። ልብኻ ካሊእ ስራሕኻ ካሊእ እንተኾይኑ ክርስቶስ በዚ ዝድለለ ኣይኮነን። ንዓና ዝፈጠረ ኣምላኺ ስለዚ ኣምላኽና ነቕረቦ ዝሰምዐናን ዘድምፀናን ካብ ልብና እንትንጽልይን ካብ ልቢ ህይወት ክርስትና እንትነብር እዩ። ክርስቶስ ተሰቐለ ምእንቲ ሰላም እምበር ንጽልእን ሞገትን ኣይኮነን። ሰባት ናብ ድሕንነት ንምውፃእ እምበር ሰባት ንምጥፋእ ኣይኮነን። ሰሙነ ሕማማት ህዝበ ክርስቲያን ንኣምላኹ ዝምሕፀነሉን ምሕረት ዝልምነሉን ክኸውን ዝግባእ ዝበሉ ሰዓብቲ እምነት ክርስትና ብፍላይ እዚ ሃገር ትርከበሉ ፈታና እዋን ብምትሕስሳብን ብቕሬታን ክሕልፍ ይግባእ ባህልቲ እዮም። ከህዝበ ክርስቲያኑ የሚጠበቀው የክርስቶስን መከራ አስቦ ካብ ህዝበ ክርስቲያን ትጽቢትን ዝግበር መከራ ክርስቶስ ብምሕሳብ ንንስሓ ምድላው እዩ። ናይ ባዕልና በደል ካብ ምሕሳብ ወጻኢ ናይ ካልእ በደል እንዝክረሉ ኣይኮነን። ሰሙነ ይቅርታ ኢና ክንብሎ ንኽእል። እኛ በእኛ ጉልበት በእኛ አቅም የምናመጣው ምንም ነገር የለም። ንሕና ብናትና ዓቕሚ እነምጽኦ ዝኾነ ይኹን ነገር የለን። ሃገርና ሰላም ክትከውን ከባቢና ሰላም ንኽኸውን ደቅናን ስድራ ቤትናን ክሕልወልና ጸሎትን ምህለላን እንገብረሉ እዩ። ናብ እግዚአብሔር ድምፅና እነስምዐሉ እዩ። ኣብ ሰሙነ ሕማማት ክርስቶስ ርህራህ ይዕርዩ ዘምህረሉ ግዜ ብምዃኑ ህዝበ ክርስቲያን ነዚ ብምሕሳብ ነዚ ቅንያት እዚ ክሕልፍ ዝግባእ እውን ተባሂሉ እዩ። ኣብዚ ጉዳይ ተወሳኺ መብርሂ ዝሃቡ ኣብ መንፈሳዊ ኮሌጅ ቅዱስ ጳውሎስ መምህር ሓዲስ ኪዳንን ብሉይ ኪዳንን መጋቢ ሓዲስ እሸቱ ኣለማየሁ ሰሙነ ሕማማት መከራ ክርስቶስ ዝሕሰበሉ ቅነ እዩ ብምባል የረድኡ። ይህ ሳምንት ከእሁድ 6 ሰዓት ከሆሳዕና 6 ሰዓት ጀምሮ እስከ 12 ሰዓት ድረስ
እዚ ሰሙን እዚ ካብ ሰንበት ሆሳዕና ሰዓት 6 ጀሚሩ ክሳብ ዓርቢ 12 ሰዓት 5 መዓልትን ፈረቓን ይዝኸውን እዘን 5 መዓልትን ፈረቓን ሓደ መዓልቲ ብሓደ ሽሕ እናተወከለት ናይ 5500 ዓመታት ወኪል ምርኣያ ይኸውን ካብ ኣዳም ክሳብ ክርስቶስ ዘሎ ዘበን ብሓፈሻ 5500 ዘበን እዩ እቲ ዘበን ንሱ ናይ መከራን ናይ ስቃይን ዘበን እዩ ሰባት ካብ እግዚአብሔር ዝተነጸልሉ ዘበን እዩ እዘን 5 መዓልትን ፈረቓን ነቲ 5500 ዘበን ብምውካል ዝኽበራ እየን ብመሰረት ስነ ስርዓት ቤተ ክርስቲያንና ካብ ትማሊ ሰዓት 6 ጀሚሩ ክሳብ ክርስቶስ ዝተሰቐለሉ ዕለት ዘሎ ሰሙን ኣብ ብሉይ ኪዳን ከም ዘለና ኣብ መከራን ጸገምን ከም ዘለናን ክርስቶስ እንተዘይውለድ እንተዘይጥመቕ እንተዘይስቀል ተዘይመውት ተዘይትንስእን ተዘይዓርግን ዳግማይ ከም ዝመጽእ ተስፋ ተዘይህብን ኣብ ውሽጢ እቲ ስቃይ ንሱ ኢና ክንነብር ነርና ኢልና እንርእየሉ ሰሙን እዩ እዚ ቅንያት ጾምን ጸሎትን ዝካየደሉ ብምዃኑ ህዝበ ክርስቲያን ልቡ ዕርዩ ካብ ቂምታ ርሒቁ ተግሂዩ ክጽልይ ይግባእ ብምባል እውን ይምዕዱ መጋቢ ሐዲስ እሸቱ የእግዚአብሔርን ድርሻና የኛን ድርሻ እንዳናምታታ ጥንቃቄ ማድረግ ያስፈልጋል እግዚአብሔር ትማሊ ለምኾነ ንዘል ዓለም ንዓና ካብ ምሕጋዝ ንዓና ካብ ምድሓን ናትና ነብዓት ካብ ምሕባስን ናትና ሕቶ ካብ ምምላስን ናትና ጥርዓን ካብ ምስማዕን ወፃእ ካልእ ስራሕ የብሉን ዋኒን 24 ሰዓታቱ ንሕና ኢና ንሕና እውን እግዚአብሔር ስርሑ ንኽሰርሕ ናትና ዕዮ ክንፍጽም ኣለና ቅድሚ ጸሎት ሱባኤን ስግደትን ዝጽበየና ነገር ኣሎ ብቂም ዝተመልአ ሕልና መርዚ ዝነዝሕ ልሳን ገንዘብ ሰብ ዘልዕል ኢድ ኣብ ዘይግባእ ቦታ ዝፍርም ኣጻብዕቲ ናብ ዘይግባእ ቦታ ዝኸይድ እግሪ እዞም ህዋሳት ስምዒት እዚኦም ዓርሶም ከይተኸልከሉ ጸሎት ናይ ዚኣቶም እክብ ውጽኢት እዩ ብሓደ ጎኑ እናፈሰሰ ናብ እግዚአብሔር ዝበጽሕ ውጽኢት እዩ ዝኸውን عبي قدب داس إثيوبيا أب فصامن خبصح دكتور إنجينير سلاش بقلة ندياسبوراتات أوعي تقريبا أب كندا نا إثيوبيا إمباسي أب كندا مصر كحبرة متحاور عبي قدب داس إثيوبيا أب زدانو ميت محبراوي متأثر منستر ماي مثلا إنرجين دكتور إنجينير سلاش بقلة تي دياسبورا حجز نخجبر حاتيتهم لهم توم منستر أبزهبو مبرهي تقدم زركبولو بركن تي دياسبورا كقبرو زقبا تقبارنا ديبهم قلت غير ملوم هاقراوي ملك الزخوانة هنزات عبي قدب داس إثيوبيا نمززام أب كندا زركبو دياسبوراتات بحبار تطوب مبال حاجزهم أتناخيرهم كقتلو كان زقبا صاوعت أقريبا ملوم توم دياسبوراتات نبعلوم لك عكم أمباسادر إثيوبيا بمقزار إثيوبيا عبرو عباي زلوا مسل بفتحونت نخطكم نمحبر السب عالم كسمعو محتاتهم منستر قديات وصائي أفريقيا كبرات ملكتي حزر ما نب زينا وصائي خسقركم أب أفريقيا بفيروس كورونا تتحز قصر سبات لعل 4.5 مليون بسيحهم أبتهجر بفيروس تتحز قصر سبات وان بنهري الناس مخانون تقليد لهم بسنكت فيروس هيوتهم سانو لعل 120 شح كم زخانون تحبيرهم هاجرات دو أفريقيا موروكو تونيزيا إثيوبيا جبتن دمام لعل متن قطريز تتحز كبير 19 زلونيا كبل BBC صبتيبهم أب العراق بغداد أب هوسبيتال بزبصح حدقا بارع حوس عبو منستر تعنا تهاجر كاب سراح مقادوم تقليصوم أب تهاجر